እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 28 መስከረም መደብና መጀመርያ ዜና ክቐርብ እዩ። ብድሕሪ እዚ ኸዓ ኣብ ልበይ ክረግእ ዝምነዮ ዕላል ዝኽሪ ብዝብል ዝተላእከና ርእስቲ ሳሙኤል ገብረ ህይወት ከቕርቦ እዩ። ሰናይ ምክትታል ንምነየልኩም። ዝኸበርኩም ተኸታተልቲ መደባት ድምፂ መድረኽ፣ ድምፂ መድረኽ ካብ ዝመጽእ ሓሙስ 2 ጥቅምቲ 2014 ኣትሒዛ ወትሮ ሓሙስ ንፍርቂ ሰዓት ንመንእሰያት ዝምልከት ፍሉይ መደብ ከም እተቕርብ ብሓጎስ ተበስር። እዚ ጉዳይ መንእሰያት ዘተኩር መሃሪ፣ ሓባርን ኣዘናጋዕን መደብ መንእሰያት ሓሳብ ሓድሕድ ዝለዋወጥሉ፣ ዝሳተፍሉን ተመክሮ ዝቐስሙሉን ናይ ዘተ መድረኽ ንክኸውን እዩ እቲ ዕላማ። ኣብዚ መደብ እዚ ንያታውን ባህላዊ ኩነታት ህዝብና ዝምልከት ባህላዊ ክብርታትና፣ መንእሰያት ኣብ ዝተፈላለየ ዕድመን መዳያት ህይወትን ዘጋጥሞም ተመክሮ ዘዘንትውሉ ትረኻ ፍጻሜታት፣ ከምኡውን ደሃይ ውሽጥን ስደትን ዝድህስስ መደባት ተመክሮ ክህሉ እዩ። እዚ ተሳተፍቲ ብዝፈልጥዎን ዝመልክዎን ቋንቋ ከበርክትሉ ዝኽእሉ፣ ንኣበርክቶን ተሳትፎን መንእሰያት ተኣማሚኑ ዝጅምር ዘሎ መደብ እዚ፣ ኣብ ጉዕዞ ብሓሳባትን ርእይቶን ሰማዕቱን ንሃብተመ መኣዲ ዘተን ልዝብን መንእሰያት ከም ዝኸውን ብልዑል ተስፋ ይጅምር ኣሎ እሞ፣ ደገፍኩም ከይፍለዮ ይምሕጸን። ፈላሚ መደቡ ኸዓ ንዝኽሪ ህልቂት ዜጋታትና ኣብ ላምፔዱዛ ወፊዎ ኣሎ። ሓሙስ ድሮ ዓመት ዝኽሪ ላምፔዱዛ ኣብ ድምፂ መድረኽ ምስ መደብ መንእሰያት የራኽበና። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። መሰረታዊ ምኽንያት ፍቕዲ ኣልቦ ፍልሰት ኤርትራውያን እቲ ንመላእ ንጥፈታት ኤርትራ ኣብ ጸቢብ ኩርናዕ ጨውዩ ሒዝዎ ዘሎ ስርዓት ኢሳያስ ምዃኑ መደበር ቴሌቪዥን BBC ሓቢሩ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ንዘሎ ኩለንትናዊ ሰብኣዊ ግህሰትን ጭኮናን ክተጽንዕን ክትከታተልን ምስ ዝመዘዛ ፍልይቲ ልእኽቲ ወይዘሮ ሺላ ኪታሩት ኮይና እትሰርሕ መርማሪት ኣካል ኣቖይሙ። ሚኒስተር ወጻኢ ጉዳያት ስርዓት ኢሳያስ ኣቶ ዑስማን ሳልሕ ኣብቲ ኣብ ከተማ ኒውዮርክ ክቃናዕ ዝቐነየ ስሩዕ ዓመታዊ ኣኼባ ሓፈሻዊ ባይቶ ዘስምዖ መደረ ንምስሉይ ቆመና ናይቲ ስርዓት ዘጉልሕ ከም ዝኾነ ተገሊጹ። ዝርዝር ዜና። መሰረታዊ ምኽንያት ፍቕዲ ኣልቦ ፍልሰት ኤርትራውያን እቲ ንመላእ ንጥፈታት ኤርትራ ኣብ ጸቢብ ኩርናዕ ጨውዩ ሒዝዎ ዘሎ ስርዓት ኢሳያስ ምዃኑ መደበር ቴሌቪዥን BBC ኣብቲ ብ25 መስከረም 2014 ዘጋውሖ ደብዳቤታት ካብ ኣፍሪካ ወይ Letters from Africa ኣብ ትሕቲ ዝብል ዜናዊ ፈነውኡ ኣገንዚቡ። እቲ መደበር ቴሌቪዥን ንጽሑፋዊ መልእኽትታት ዝተፈላለዩ ኣፍሪቃውያን ጋዜጠኛታት፣ ጸሓፍቲ ዓንቀጻትን ኣብ ስራሓት ዶኪመንተሪ ፊልምታት ዝነጥፉ ክኢላታትን ምርኩስ ብምግባር ኣብ ዝዘርግሖ ፈነወ፣ ኤርትራውያን ነቲ ዓቕልኻን መጻኢኻን ዝፈታተን ኣተሓሕዛ ስርዓት ኢሳያስ ተከሪሆም ዝሓሸ ሰላምን ርግኣትን ንምርካብ ምድረ በዳታትን ባሕርን ይሰግሩ ምህላዎም፣ ከም ሳዕቤኑ ኸዓ ህይወት ሓያሎ ዜጋታት እታ ሃገር ይጸንት ከም ዘሎ ኣተሓሳሲቡ። ማእከላይ ባሕሪ ህይወት ኣማኢት ኤርትራውያን ስደተኛታት ዝውሕጥ ዘሎ ተፈጥሮኣዊ ጋህሲ ኮይኑ ምህላው ዘነጸረ ዜናዊ ፈነወ መደበር ቴሌቪዥን BBC፣ ማሕበረሰብ ዓለም ኣብዚ ጉዳይ እዚ ተሪር መርገጺ ይገብር ከም ዘየለ፣ ነቲ ኣብ ጥቅምቲ 3 2013 ኣብ ገማግማዊ ማያት ላምፔዱዛ ህይወት ልዕሊ 360 ኤርትራውያን ዘህለቐ ሓደጋን ድሒሮም ኣብ ዝተኸስቱ ተመሳሰልቲ ህልቂታት ማእከላይ ባሕርን ብዞባውያንን ኣህጉራውያንን ተሓለቕቲ ሰብኣውነት ዝተራእየ ካብ ምድንጋጻት ዘይሓልፉ ስሑው መርገጺታት ከም ኣብነት ብምጥቃስ ኣረዲኡ። ኣብ ዝሓለፈ ሰሙን ናይዚ ሒዝናዮ ዘለና ወርሒ መስከረም እውን ኣስታት 500 ዝበጽሑ ኤርትራውያንን ዜጋታት ቀርኒ ኣፍሪቃን ኣሳፊራ ምንባራ ዝተነግረላ ጃልባ ኣብ ገማግማዊ ማያት ኢጣልያ ምጥሓላ ዘዘኻኸረ መደበር ቴሌቪዥን ቢቢሲ፣ ግዳያት ዋሕዚ ስደተኛታት ዝኾና ዘለዋ ሃገራት ኤውሮጳ ኣብ ክንዲ ኣብ ጉዳያት መዕቅብን ጻዕቅን ናይቶም ዝውሕዝወን ዘለዉ ኤርትራውያን ስደተኛታት ዘድህባ፣ ኣብ መሰረታዊ ጠንቂ እቲ ኩነት ጽዒተን ክሰርሓን ንዋሕዚ ፍልሰት ኤርትራውያን ዘጓሃህር ዘሎ ምልካዊ ምሕደራታት ስርዓት ህግደፍ መግትኢ ክርከበሎም ኣብ ዘኽእሉ ኣማራጺታት ክሰርሓን ተማሕጺኑ። ኣምባሳደር ስርዓት ህግደፍ ኣብ ኢጣልያ ኣቶ ዘመደ ተኽለ፣ ጠንቂ ዋሕዚ ኤርትራውያን ስደተኛታት ፖለቲካዊ ዘይኮነ ቁጠባዊ ሽፋን ከም ዘለዎ፣ እዚ ኸኣ ኣብ ዝበዝሓ ሃገራት ኣፍሪቃ ምስ ዘሎ ቁጠባዊ ጸገማት ዝኾነ ፍልልይ ከም ዘይብሉ፣ ኣብ ኤርትራ ዘሎ ናይ ግዜ ገደብ ዝተሓረሞ ወተሃደራዊ ዕስክርና ድማ ብሰንኪ እቲ ምስ ጎረቤት ሃገር ኢትዮጵያ ዘይተዓጽወ ዘሎ ጉዳይ ዶብ ከም ዝኾነ ምስ መደበር ቴሌቪዥኑ ኣብ ዝሓለፈ ዓመት 2013 ኣብ ዝገበሮ ቃለ መሕትት ምግላጹ ዘዘንተወ ዜናዊ ፈነወ ቢቢሲ፣ እዚ ነጸብራቕ ናይቲ ስርዓት ህግደፍ ጠንቂ ፍልሰትን ህልቂትን ኤርትራውያን ከም ዘይኮነ ንምምኽናይ ዘካይዶ ሃልኪ ህዝባዊ ርክባት ከም ዝኾነ ኣብሪሁ። ብመሰረት ጸብጻብ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ወይ UNHCR፣ ኣብ ኤርትራ ብዘሎ ጸቕጢ ፖለቲካዊ ምሕደራ ወርሓዊ ኣስታት 3000 ዜጋታት ሃገሮም ገዲፎም ናብ ስደት ከም ዘምርሑን፣ እዚ ኣሃዝ እዚ ምስቲ ሓፈሻዊ ብዝሒ ህዝባ 6.3 ሚልዮን ጥራይ ዝበጽሕ ሃገር ክነጻጸር እንከሎ ኸኣ ከቢድ ሰብኣዊ ብኽነት ከም ዝኾነ ይፍለጥ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ንዘሎ ኩለንትናዊ ሰብኣዊ ግህሰትን ጭኮናን ክተጽንዕን ክትከታተልን ምስ ዝመዘዛ ፍልይቲ ልእኽቲ ወይዘሮ ሺላ ኪታሩት ኮይኖም ዝሰርሑ ክልተ ሰብ መዚ ከም ዝረቑሐ ይግለጽ ኣሎ። እቲ ባይቶ ብ27 ሰነ 2014 ኣብ ዘሕለፎ ብ26/27 ዝፍለጥ ንኩነታት ሰብኣዊ መሰላት ኣብ ኤርትራ ዝዓለመ ውሳኔ፣ ኣብ ውሽጢ ሓደ ዓመት ንግህሰት ሰብኣዊ መሰል ዜጋታት ኣብ ኤርትራ እተጽንዕ መርማሪት ኣካል ከቕውም ተሊሙ ምንባሩ ዝፍለጥ ኮይኑ፣ እዞም ሕጂ ተመዚዞም ዘለዉ ሰበ ስልጣን ምስታ ብዋና ጸሓፊ ውድብ ሕቡራት ሃገራትን እቲ ባይቶን ዝተመዘዘት ፍልይቲ ልእኽቲ ሺላ ኪታሩት ተጸንቢሮም ዕማሞም ከሰላስሉ ምዃኖም ክፍለጥ ተኻኢሉ ኣሎ። ፕሬዚደንት ናይቲ ባይቶ ቦደሌ ንዶንግ ኤላ ብ26 መስከረም 2014 ኣብ ዝሃቦ ወግዓዊ መግለጺ፣ ኣውስትራልያዊ ማይክ ስሚት ከምኡ እውን ጋናዊ ቪክቶር ዳንኳ እቶም ተረቑሖም ዘለዉ ሰብ መዚ ምዃኖም ብምሕባር፣ ኣውስትራልያዊ ማይክ ስሚት ኣቦ ወንበር ናይታ መርማሪት ኣካል ኮይኑ ከም ዝሰርሕ ኣብሪሁ። ፍሉይ ስራሕ ናይዛ መርማሪት ኣካል ምስ መሰረታዊ ተልእኾ ዕማም ወይዘሮ ሺላ ኪታሩት ዝነጻጸል ከም ዘይኮነ ዘገንዘበ ፕሬዚደንት ቦደሌ ንዶንግ ኤላ፣ ምጅማር ስራሕ ናይዛ መርማሪት ኣካል ንቕልጡፍ ፍታሕ ሰብኣዊ ግህሰት ኣብ ኤርትራ ዘይነዓቕ ተራ ክህልዎ ከም ዝኾነ ኣተንቢሁ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኩነታት ሰብኣዊ መሰል ኣብ ኤርትራ ንምጽናዕ ዕቱብ ተበግሶታት ኣንቂሉ ከም ዘሎ ዘገንዘቡ ጸብጻባት፣ ካብ ስርዓት ኢሳያስ ዘጋጥሞ ዘሎ ናይ ዘይምትሕብባር ኩነት ግና ዛጊት ኩለንትናዊ ስርሓት እቲ ባይቶ ኣብ ካልኣዊ ርኽበት ሓበሬታ ጥራይ ተመርኲሱ ምህላዉ ስክፍታታቶም ይገልጹ። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሺላ ኪታሩት ካብ ኤርትራውያን ዜጋታት ቀጥታዊ ሓበሬታታት ንምእካብ ካብ 22 መስከረም 2014 ፈሊማ ኣብ ኢጣልያ ኣብ ዝርከቡ መዓስከራት ስደተኛታት ናይ ስራሕ ዑደት ተካይድ ከም ዘላ ይፍለጥ። ሚኒስተር ወጻኢ ጉዳያት ስርዓት ኢሳያስ ኣቶ ዑስማን ሳልሕ ኣብቲ ኣብ ከተማ ኒውዮርክ ክቃናዕ ዝቐነየ ስሩዕ ዓመታዊ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዘስምዖ መደረ ንምስሉይ ቆመና ናይቲ ስርዓት ዘጉልሕ ከም ዝኾነ ምንጭታት ድምጺ መድረኽ ካብቲ ከባቢ ኣመልኪቶም። ምንጭታትና ኣብ ሓበሬታኦም ኣቶ ዑስማን ሳልሕ ኤርትራ ኣብ ምንካይ ብከላን ምንጻህ ክሊማን እተካይዶ ዘላ ጻዕርታት ክውን ምዕባሌታት የመዝግብ ምህላዉ ዘስምዖ መደረ ንክቱር ስኽራነ ምስለያ ናይቲ ስርዓት ዘነጽር ምዃኑ ኣብሪሆም። ህዝቢ ኤርትራ መሰረታዊ ርኽበት ሰላማዊ መንብሮ ተሓሪምዎ እናሃለወ፣ ፈቐዶ መጋባእያታትን ኣህጉራዊ መድረኻትን ወጺእካ ውርጹጻት መግለጺታት ናይ ዝሃብካ ዝርከብ ፋይዳ ከም ዘየሎ ዘተሓሳሰቡ ምንጭታት ድምጺ መድረኽ፣ እዚ ብሚኒስትር ዑስማን ሳልሕ ዝተዋህበ ናይ ውሕሉላት ኢና መደረ ኪኖ ጥዑም ቃል ንእዝኒ ዝኸይድ ከም ዘይኮነ ኣነጺሮም። ስርዓት ህግደፍ ኣብ ምንካይ ዓለማዊ ዋዕን ንሱ ዘኸትሎ ዘሎ ክሊማዊ ዘይስሩዕነትን ከምዚ ዓሚምና፣ ከምዚ ሰላሲልና ካብ ምባል፣ ነቲ ልክዑ ሓሊፍዎ ዘሎ ማሕበረ ቁጠባዊ ሕሰም ህዝቢ ኤርትራን ንሱ ዘስዕቦ ዘሎ ፍልሰትን ንምንካይ እንተዝሰርሕ መምሓረሉ ነይሩ ክብሉ ምንጭታትና ሓበሬታኦም ደምዲሞም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። እዚ ድምፂ መድረኽ ኤርትራውያን እዩ። ኣብ ልበይ ክረግእ ዝምነዮ ዕላል ዝኽሪ። ምስ ትፈትዎን ትፈትዋን ሓንሳብ እናሰሓቕካ፣ ሓንሳብ እናነባዕካ፣ ብሕሉፉን መጻእን ዕልል ሓዲርካ፣ በሉ ደሓን ሕደሩ፣ ደሓን ሕደራ ከይተባሃሃልካ፣ ካብ ሕልምኻ ክትበራበር እንከለኻስ ማዕረ ክንደይ መሪር ምዃኑ እቶም ዝፈተንኩምዎ ትስሕትዎ ኣይመስለንን። ብፍላይ ኣብ ምድሪ ዓለም እናሃለዉ ንጽባሒቱ ገስጊስካ ምስ ዘይትኸዶም፣ ደው ኢልካ ምስ ዘይትረኽቦም፣ ቀሪብካ ኮነ ማዕዲኻ ብዓይንኻ ምስ ዘይትሪኦም፣ ኣድሂኻዮም ኮነ ኣድሂዮምኻ ምስ ዘይትሰምዖም ረዘንቲ ሰባት እትገብሮ ዕላል፣ ዕላል ለይቲ ብዘለዎ ክረግኣልካን ሰነድ ዝኽሪ ኮይኑ ክነብረልካን ኢኻ ትምነ። ክቡራት ኣሕዋት ኣሓት፣ ምስ ብሉጻት እየ ክዕልል ሓዲረ እሞ ዕላለይ ከካፍለኩም። ምስዞም ሰባት ክዕልል ናይ መጀመርታ ኣይኮነን። ዕለታዊ እኳ እንተዘይበልኩ፣ ኣብ ሳምንትን ወርሕን ብመንፈስ ከይዕለልክዎም፣ ብሓሳብ ከይበጻሕክዎም ቀንየ ኣይፈልጥን እየ። እቲ ቀትሪ ዝሓስቦን ዘዕልሎን ዕላል መንፈስ ከኣ እዩ ለይቲ ኣብ ድቃሰይን ሕልመይን ዝደምቕን ዝዓሙቕን ዘሎ። ሎሚ ለይቲ ናብቲ ዜጋታተይ ተቐይዶምሉ ዘለዉ ጽምዋ በረኻታት እየ ከይደዮም። ኣብ ኩሉ ሰናጭሮን ጎዳጉድን ገጠራትን ከተማታትን ኤርትራ ኣብ ዝርከብ ሸላታት ከኣ በጺሐ። ኣብ ኩሉ ኾሊለ፣ ምስ ኩሎም ከኣ ኣዕሊለ። እቶም ብዘይካ ሓለውቶም ካልእ ሰብ ሪኦም ዘይፈልጡ፣ ኣብ ሓደ ዕቡስ ስንጭሮ ዝረኸብክዎም ብጾት ብኣትኩሮ ጠሚቶምኒ። ክፈልጡኒ እኳ እንተነበሩ ግን ከለልዩኒ ኣይከኣሉን። ኣነ ግን ኣይሰሓትክዎምን። ምእንታይ ምእንቲ ብጸይቶም፣ ምእንታና ምእንቲ ክብሪ ህዝቦምን ሃገሮምን ኣብ ህይወቶም ዳግማይ መስዋእቲ ዝኸፈሉ ሰብ ቅያን ታሪኽን ስለ ዝኾኑ፣ ከመይ ኣቢለ ክግግዮም? ከመይ ኣቢለ ክርስዖም እኽእል? ዋላ እኳ ሰብነቶም ብስእነት ምጡን መግብን ሕክምናን እንተደኸመ፣ ቆርበት ኣካላቶም ብስእነት ጸሓይ እንተጸምለወን ወዞም እንተሃሰሰን፣ እቲ ዘይደንን ኒሖምን ዘይጸዓር መንፈሶምን ግን ንገጾም ኣድሚቕዎ ነበረ። ንነብሲ ወከፎም ንሓያሎ ደቓይቕ ኣትኲረ ጠሚተዮም። ጠመተይ ህሉው ምስሎም ምስ ሕሉፍ ስእሎም ዘነጻጽር እዩ ነይሩ። ንሳቶም እውን ኣትኲሮም ጠሚቶምኒ። ጠመትኦም ግን ንሕልናን መንፈስን ንውሽጢ ዝምርምር እዩ ነይሩ። ኣብ ነብሲ ወከፍ ዕለት ብዛዕባኦም ዝሓስቦን ዝብሎን ፈቲሾም ካብ ውሽጠይ ዝረኸብዎ ይመስለኒ። ኣዒንቲ ኩሎም ብሓባር ኣብ ውሽጢ ሕልናይ ኣትየን ክምርምራ ንዝክር። ኣብ ሕድርን ሓደራን ፈኺሰን ንኢሰን ከይጸንሕ እምብዛ ተሰኪፈ። መርመርተይ ግን ልዕሊ ኩሉ ኣብ ሕልናን መንፈስን ስለ ዝግደሱስ፣ ነቲ ክገብሮ ዝግባኣኒ ብዘይምግባረይ ከም ዘይካበዱለይ፣ እቶም ሕልናን መንፈስን ዝምርምሩ ብጾት ቃልሲ፣ እቶም ፍሕሽዋት ክነሶም ከበድቲ፣ ምቕሉላት ክነሶም ረዘንቲ ብጾት ተረዲኦምኒ እዮም። ወዞምን ምስሎምን እናረኣኹ ንርኦም ክሓቶም ኣይተባዕኩን። ኣብ ሲኦል እናነበሩ ዘይቅምርሩ ተባዓት፣ ኣብ ቀዝሒ እናነበሩ ዘይሽምረሩ ጽኑዓት እዮም። ብኽናፍ መልኣከ ሞት ተኸቢቦም ዘይምድናኖም፣ ነብሰ ተኣማንነቶምን ትብዓቶምን ዝምስክር እኹል ምላሽ ስለ ዝነበረ፣ ኮሪዐን ተሓቢነን እየ። ካብ እመት ስድሪ ኮይኑኒ ኸኣ፣ ነተን ብቐረባ ዝፈልጠን፣ ደቀን ኣዘኽቲመን ደቂ ህዝቢ ክሕብሕባ ረዚን ዋጋ ዝኸፈላ ኣሓተይ፣ ተቓለስቲ ብጾተይ ኣትኲረ ጠሚተየን። ብዝኽሪ ቃልስን ዓወትን ወውሽጥና ተናቢብና። ሕድሪ ዘኽበረን ዝፈጸመን፣ ሓዳር ዝመረጸን ዝቐደመን ኮይንና፣ ነንሓድሕድና ምስ ተጠማመትና፣ ንኽብረን ርእሲ ኣድኒነ። ሓዳርናን ናብራናን እናገበርና፣ ውራይናን ኑሮናን እናፈጸምና ድምጺ ዘይምዃንና፣ ዓገብ ዘይምባልና ሰኪፉኒ እየ ኸኣ ከይፈተኹ ዝደነንኩ። እቲ ፍልልይ ኣብኡ እዩ። እቲ ዝገበረ ርእሱ ከቕንዕ፣ እቲ ዝደሓረ ርእሱ ከድንን፣ እቲ ምእንቲ ህዝብን ሃገርን ዝብጅዎ ንዘለኣለም ብኽብሪ ክዝከር እንከሎ፣ እቲ ነብሱ ዝፈተወ ግን ክሳብ መቓብር ጥራይ እዩ ዝዝከር። ስለ ዝኾነ ነተን ከዋኽብቲ ሃገር ኣትኲረን ቀኒዐን ክጥምተን ኣይደፈርኩን። እቶም ብጾት ተለኣኽና ስለ ዝበሉኒ ግን መልእኽቶም ከብጽሕ ደኒነ ክሰምዖም ጀመርኩ። እቲ መልእኽቲ ናባይ ናባኹም ናብ መላእ ህዝቢ ኤርትራ እዩ። እቲ መልእኽቲ ናባና ናብቶም ደሃይ ብጾትናን መቓልስትናን ከይንገብር ዘጽቀጥና፣ ናብቶም ሃለዋት ደቅናን ኣሕዋትናን ክንሓትት ዘይከኣልና ወለዲ፣ ነቶም ደሃይ እሱራት ወለድና ክንገብር ዘይከኣልና ደቂ እሱራት፣ ነቲ ደሃይ ሕዩራት ደቁ ክገብር ዘይከኣለ መላእ ህዝቢ ኤርትራ እዩ እቲ መልእኽቲ። እቲ መልእኽቲ ስምን ቦታን ኣድራሻን ወይ ዓድን ዓውድን ዝሓትት ኣይነበረን። እቲ መልእኽቲ ኣብ ኣእዛን ኩሉ ዜጋ ክበጽሕ ዝድለ፣ ኩሉ ወዲ ሃገር ክሰምዖ ትጽቢት ዝግበረሉ መልእኽቲ ልዕሊ 20 ዓመታት ኣብያተ ማእሰርቲ ኤርትራን መልእኽቲ 13 ዓመታት ዒራዒሮን እዩ። ደብርን ገዳምን ከም ዝረገጽኩ እቲ ጽምው ቦታ ኣፍሪሑኒ ደኒነ። ኣብ ቅድሚኦም ርእሰይ ከቕንዕ ኣይከኣልኩን። ሓደ ዕስሪት ናይቲ ክገብሮ ዝግብኣኒ ክገብር ብዘይምኽኣለይ፣ ሕፍረትን ስክፍታን እናተሰማዓኒ፣ ካብቲ ጽምጽም በረኻ መልእኽቶም ከብጽሕ ሕቖይ ሂበዮም ነቒለ። ልበይን ቀልበይን ግን ኣብኡ እዩ ተሪፉ። ውነይን መንፈሰይን ኣብ ኩሉ ሸላታት ኤርትራ ኣሎ። እቶም ብጾት፣ ኣንቲ ብጸይቲ፣ እቲ እንፈልጦን ዝፈልጠና ህዝብናንስ ሃለዋቱ ከመይ ኣሎ? ብደሓነ ሰላም ዶ ኣሎ? እቲ ወሊዱ ዘዕበየና፣ ሓብሒቡ ዘምሃረና፣ ኣብ እዋን ቃልሲ ብኹለንትንኡ ዝሓገዘና፣ ኣብ ውዑይን ዝሑልን ዝተላእከና፣ ደጊፉ ደጋጊፉ ዓዲ ዘእተወና ህዝብና ከመይ ኣሎ? ብዛዕባና እንታይ ይብል? እንታይ ከ ይሓስብ? ይዝክረና ዶ ወይስ ረሲዑና እዩ? ወይስ ከምዚ ኸማና ተኣሲሩ እዩ? ክብሉ ሓቲቶምኒ። ንሕቶኦም ዝበቅዕ ምላሽ ስለ ዘይነበረኒ ናብ ምድሪ ደኒነ። መልሰይ ንዕኦም እኹል እዩ። ቀጺሎም፣ ኣብ ጽባሕተን ዝተቐየድናለን ዕለታት 18ን 19ን መስከረም ብዙሓት ተመሳሳሊ ዕጫ ዘጋጠሞም ሃገራውያን ከም ዘለዉ ኣይንስሕቶን ኢና። ኣብዛ ቅድስቲ ምድረ ሰማእታት መሰል ህዝቢ ካብ ዝገበተ መላኺ ብሰላማዊ መገዲ ክብረትን ሓርነትን ክንሓትት ዳግም ዋጋ ምኽፋልና ኣየጣዕሰናን እዩ። እቲ ዝወላዕናዮ ሽግ ሓርነት ውዒሉ ሓዲሩ፣ እቲ ዝሓለምናዮን ዝተመነናዮን ሰብኣዊ ሓርነት ከም ዘረጋግጽ ኣይንጠራጠርን ኢና። እቲ ዘሕዝን ግን፣ ኣብዛ ብኽቡር ዋጋን ብረዚን መስዋእትን ዘረጋገጽናያ ሃገረ ሰማእታት፣ ከምዚ ዝኣመሰለ ዘሕዝን ተመክሮ ምግጣሙ እዩ። ግን ከኣ ንሕና፣ ምእንቲ እቲ ዕድመ ንእስነትና ዘብለናሉን ኣሽሓት ብሉጻት ጀጋኑ ብጾትና ዝኸፈልናሉን፣ ስድራ ቤታት ኤርትራ ዝተቐንዘዋሉን ዝነብዓሉን ቃልሲ ናጽነት፣ ብሰብኣዊ ሓርነት ንኽንድርዕ ኢና ዳግም ዋጋ ንኸፍል ዘለና። ንሕቶ ሓርነትን መሰልን ብሰላማዊ ኣገባብ ቃልሲ ክንፍልሞ እንከለና፣ ተስፋና ኣብ ህዝብና እዩ ነይሩ። እቲ ትማል ሕቖን ድርዕን ኮይኑ ዝደገፈና ህዝብና፣ ንምርግጋጽ ሰብኣዊ ክብርን ሓርነትን ኣብ እንገብሮ ቃልሲ ጸግዒ ክኾነና እዩ ነይሩ እምነትና። ስለ ዝኾነ ከኣ ኢና ነቶም ትማሊ ንስኻትኩም ጽንሑ ንሕና ክንስዋእ፣ ንስኹም መልእኽቲ ብጽሑ ንሕና ክንሓልፍ፣ ንስኹም ህዝቢ ምርሑ ንሕና ኣባይ ክንጸርግ ኢሎም በጃ ዝሓለፉ ሰማእታትና እናዘከርና ኢና ቅድሚ ህዝብና ክንሓልፍ በጃ ክንኮኖ መሪጽና። ስለዚ ንሕና ክንሓልፍ ንስኻትኩም ዓዲ ድሕኑ እዩ መልእኽትና። ንሕና ሓሊፍና ኣሎና፣ ንስኻትኩም ግን ፍትሒ ኣንግሱ ተቓለሱ ንብል ኣለና እሞ ሓደራ ሕድርና ተቐበሉ ኢሎምና ኢልኪ መልእኽቲ ኣብጽሕልና ኢሎምኒ። መልእኽቶም ግን ኣብኡ እውን ኣየብቅዐን። እቲ ጭዋን ስልጡንን ህዝብናስ እምበር ዶ ናይ ብሓቂ ደሃይና ይገብር ኣሎ? ወይስ ሓለንጊ ምልኪ ኣፍሪሕዎ ኣጽቂጡ እዩ? እቲ ትማል ታሪኽ ዝሰርሐ ህዝቢ ዝወዓሎን ዝገበሮን ታሪኽ ካብ ምድጋም እንታይ ክኽልክሎ ይኽእል? ግዜን ኩነታትን ምጥዓም ኣብይዎ እንተዘይኮይኑስ፣ ካብ ኣብራኹ ንዝወጻእና ደቁ ክርስዓና ዘይሕሰብ እዩ። ግን ከኣ ምእንትኡን ምእንቲ ርሁው መጻኢኡን ሰብኣዊ ክብረቱን ስለ ዝተበጀና፣ ከምቶም ናጽነት ህያው ክገብሩ ዝወደቑ ጀጋኑና ሕቡናት ኢና። ንህዝብና ግን ኣብዛ ሓላፊት ህይወት ዘይሓልፍ ታሪኽ ክሰርሕ ሓደራ ኣዘኻኽረልና። ደቅናን ኣንስትናን ከይዝኽትሙን ጽምዋ ከይስምዖምን ሓደራ ኣጸናንዕዎም። ኣረገውቲ ስድራና ትሩፍ ድሕሪ ደጊም ኢሎም ተስፋ ቆሪጾም ከይወድቁ ኣጆኹም በልዎም። ሰለይቲ ምልኪ እግሪ እግርኹም እናሰዓቡ፣ መን ምስ መን ተራኺቡ፣ መን ምስ መን ኣዕሊሉ እናበሉ ከሰራጢኹም ወይ ደድሕሬኹም እናተኸተሉ፣ ኣብ ቤት ደለይቲ ፍትሒ መን ኣተወ መን ከወፀ ብምባል ክድህልኹም ክፍትኑ እዮም። ግን ከኣ ታህዲድን ፍርሕን ማእሰርትን ዓፈናን ትማል ኣብ እዋን ደርጊ እውን ሓሊፍኩሞ ኢኹም እሞ ሓደራኹም ርእስኹም ኣይተድንኑ። ትብዑ ቅንዕ በሉ በለልና ኢሎምኒ። እቶም ብጾት ኣዴታትና ኣዴታት ሰውራ፣ ኣዴታትና ኣዴታት ፍቕርን ክብርን ከ ከመይ ኣለዋ? ተራን ኣበርክቶን ኣዴታት ኤርትራ ኣብ እዋን ቃልስን ድሕሪኡን ኣብ ዝኽርና መዘና የብሉን። እተን ትንፋሰን ዓሚኸን ካብን ናብን ደጀንን ሕምብርትን ጸላኢ ኣብ ቁነአን ኮነ ቅናተን ተበላሒተን ኣዝዩ ኣገዳሲ ምስጢራዊ መልእኽትን ሰነድን ዘመላልሳልና ዝነበራ፣ ሙሉእ ለይቲ ዒንተን ሰለም ከየበለ ጥሒነን ሰንኪተን ዝዓንገላና፣ ቁስልና ሓኪመን ክዳውንትና ሓጺበን ሞራል ኣስኒቐን ዘቃለሳና ኣዴታትና ከመይ ኣለዋ? መንብሮአን ከ ከመይ ኣሎ? ክብሉ ተገዲሶም ሓቲቶምኒ። ዋላ እኳ እቲ ኣብ ቃልዕን ኣብ ናጻ ቤት ፍርድን ብሓቅታት ክገጥመና ዘይከኣለ መላኺ፣ ንሰላማዊ ሕቶና ብሓይሊ ዓፊኑ ብምቕያድ ጸለሎ ቀቢኡ ከሰይጥነና እንተፈተነ፣ ኣዴታትና ውሑዳት ዝተደናገራ ገዲፍካ ሓቅን ሓሶትን ምፍላይ ኣየጸግመንን እዩ። በትሪ ሓቂ ዝተቐጥን እምበር ኣይትስበርን ስለ ዝኾነ ኸኣ መላኺና ብጣቓ ሓሶታት ክኽወል ስለ ዘይከኣለ ምስ ግዜ ተቐሊዑን ተቓሊዑን እዩ። ኣዴታትና እውን ስለምንታይ ኣብ ቤት ፍርዲ ቀሪቦም ጉዳዮም ዘይስማዕ ከም ዝብላ ንርዳእ ኢና። እቲ መምስ ዘቕርብኦን ኣብ በቤተን ዝብልኦን ፍትሓዊ ዘረባ ሓይሊ ኮይኑ ንግዳም ክወጽእ እሞ ንስርዓተ ምልኪ ዓቕሉ ከጽበሉ ዝያዳ ክደፍኣሉ ንጽውዕ። ኣዴታትና ንሓትናን ኣሕዋትናን ወትሩ ምስ ውጹዕን ሓቀኛን ከም ዝውግና ኢና ንኣምን። ስለዚ ኣብ ርእሲ እቲ ፍትሒ ንኽንረክብ ናብ ዝግን ፈጣርን ዘብጽሕኦ ጸሎትን ምህለላን ነቲ ካብ ኩምራ ሓሶቱ ክቕላዕ ኣብ ደበንገር ሓሶት ተሓቢኡ ሃገር ዝርምስ ዘሎ ከይሲ ድምፀን ክብ ኣቢለን ክገጥምኦን ክብድህኦን ትጽቢት ኣለና እሞ ትጽቢትና ኣብጽሕልና ኢሎምኒ ኣርካናት ሃገር። ኣደ ኤርትራ ሰንደቕ ክብርን ሓበንን ምዃና ን30 ዓመታት ኣብ ዝተኻየደ ብረታዊ ቃልሲ ብጸላእትና ከይተረፈ ተመስኪሩላ እዩ። ኣብዚ ቀረባ ግዜ ግን ኣዴታት ኤርትራ ኣብ ልዕሊ ሬሳታት ላምፔዱሳ ክስዕስዓ ቀንየን ምስ ሰማዕናስ ደንጺና ክንኣምን ኣይከኣልናን ኢሎም ኣርካናት። እዘን ሓበን ሃገር ኣዴታት ኤርትራ ኣብዚ ነውሪ እዚ ውዒለን ክንሰምዕ ልዕሊ መርድእ ሞት እዩ። እዛ ኣብ ዓለም ብዓለሙ ብርህራሄን ልውሃትን እትልለ ኣደ እትረፍ ኣብ ልዕሊ ሬሳ ደቃ ኣብ ልዕሊ ሬሳ ጸላእቲ እኳ ጓይላ ዘይወርደላ እሞ ኸኣ እታ እንሕበነላ ኣዴና እንሕበነለን ኣዴታት ኤርትራ ኣብዚ ክፋእ እዚ ውዒለን ክብሉና ሓዚንና ኢና እሞ ሓደራኽን መጸባበቒ ውራይን ፌስቲቫላትን ጓይላ ህግደፍ ካብ ምዃን ኢድክን ኣክባ ኢሎምን ኣርካናት ኤርትራ። ክቡራት ኣዴታትን ኣሓትን፣ ጸገምን መንግስትን ሓላፊ እዩ። ዘይሓልፍን ዘይበርስን እቲ ብቓልስኽን ዘረጋገጽክንኦ ብጽንዓትክን ዘመስክርክንኦ ጀግንነት እዩ እሞ ሓደራ ነቲ ክብሪ እቲ ከይተራኽስኦ። እዚ ስርዓት እዚ ብኹሉ ምሉ ከየዕንወና ንጠንቀቕ። ብሕልፊ ብሕልፊ ንባህላዊ ክብርታትና ከየዕንዎ ንጠንቀቐሉን ንዓቅቦን በልልና ክብሉ ተላብዮሙኒ ምሒርን ኣስተንተኑ። ስለዚ ሓደራ ኣዴታት፣ እዚ መልእኽቲ እዚ መልእኽቲ ደቅኽን፣ መልእኽቲ ሰብኡትክን፣ መልእኽቲ ኣሕዋትክን እዩ እሞ ተገዲስክን ስምዕኦን ተግብርኦን። እቶም ብጾት ናብ ካህናትን መሻይኽን ናብ መራሕቲ ሃይማኖትን ኣገልገልትን እውን ዝበጽሕ መልእኽቲ ሂቦምኒ። መራሕቲ ሃይማኖትና ኸ ከመይ ኣለዉ? ብዛዕባና እንታይ ይብሉን እንታይ ይሓስቡን ክብሉ ተወኪሶምንስ ቅድሚ መልሲ ምሃበይ ከምዚ ክብሉ መልእኽቶም ቀጺሎም። መራሕቲ ሃይማኖትና ኣቕሽሽትን መሻይኽን ጓሶት መንፈስን እምነትን ኢኹም እሞ ሓደራ ንህዝብኹም ብመንፈስን እምነትን ጓስዮ። ኣብ ጽንኩር እዋን ጸግዕን ተስፋን እትኾኑ ንስኻትኩም መራሕቲ ሃይማኖት ኢኹም እሞ በቲ ፈጣሪ ዝሃበኩም ልቦናን በቲ ሃይማኖት ዘሰክመኩም ሕልናን ነውሪ ክትርእዩን ክትዕዘቡን እንከለኹም ዓገብ በሉ ሓደራ። ኣብ ቅዳሴኹም ኣብ ዱዓኹም ምእንቲ እሱራትና እናበልኩም ብጸሎት ከም እትዝክሩና ንፈልጥ ኢና። ፈጣሪ ጸሎትኩምን ምህላለኹምን ይስማዕ። ኩላትኩም ካህናትን መሻይኽን ህዝብኹም ኣጋጢምዎ ንዘሎ ኣደራዕን መከራን ብቐረባ ስለ እትፈልጥዎ ንባዕላትኩም እውን ግዳይ እቲ ምልኪ ዘስዓቦ ሕሰም ኮንኩም ብምህላውኩም ኪኖ ህዝቢ ምጽንናዕ ኣንጻር ዓመጽን ግህሰትን ህዝቢ ከተተሓበሩ ሓላፍነት ከም ዘለኩም ክትዝክሩ ይግባእ። ብዘይ ፍትሒ ንእተሸርቡ ደቅኹምን ኣሕዋትኩምን ኣሓትኩምን ብዘይ ንቡር መስርሕ ፍርዲ ንልዕሊ 20 ዓመታት ኣብ ፈቐድኡ በረኻታት ሃገር ኣብ ሸላታት ተቐይዶም ዘለዉ ዜጋታትኩም ፍትሒ ክረኽቡ ሞጉትሎም። ድምፂ ኩንዎም፣ ድምፂ ኩኑና። ኣብዚ ቀረባ ግዜ ካህናት ካቶሊካዊት ቤተ ክርስቲያን ሓውኻ ኣበይ ኣሎ፣ ሓፍትኻ ከ ኣበይ ኣላ ሃገርና ብዓባያኸ ከመይ ኣላ ክብሉ ንዘመሓላለፍዎ ሃዋርያዊ መልእኽቲ ብኣኽብሮት ሰሚዕናዮ ኢና እሞ፣ ሓደራ መራሕቲ ሃይማኖትና፣ ሓቢርኩም ደሃይ ህዝብኹም ክትገብሩ፣ ብኹነታት እቶም ኣብ ባሕርን ሰሃራን ዝጠፍኡ ዘለዉ ዜጋታትኩም፣ ኣብ ሲናይ ብሸፋቱ ዝሳቐዩ፣ ዝደምዩ፣ ናውቲ ኣካላቶም ዝሽየጥ ዝልወጥ ዘሎ መንእሰያትኩም ደሃይ ክትገብሩሎም ንምሕጸነኩም። ስለዚ ሓደራ፣ ኣብ ጸሎትኩም፣ ኣብ ምህለላኹም፣ ኣብ ቅዳሴኹም፣ ደዓኹም፣ ምእንቲ እተን ኣብ ፈቐዶ በረኻታት ዝጠፍኣ ዘለዋ ነፍሳትን፣ ምእንቲ እታ ዘይምሱል ዝመሰለት ሃገርኩምን ደሃይ ግበሩ በለልና ክብሉ ተላብዮምኒ ኣለዉ እሞ፣ ሓደራኹም መራሕቲ ሃይማኖትና ብመንፈስን ግብርን ምርሑና። ኣርካናት እሱራትና ሕቶኦም ብምቕጻል፣ መንእሰያትናኸ ከመይ ኣለዉ ኢሎም ምስ ሓተቱስ፣ ብዛዕባ መንእሰያትሲ ባዕለይ ክዛረብ ብምባል ሃለዋት መንእሰያት ክነግሮም ከፍቅዱለይ ሓቲተዮም። ስለ ዝፈቐዱለይ ከኣ ከምዚ ክብል ርእይቶይ ኣቕሪበሎም። ሞተረ ሃገር መንእሰያትና ኣይጠዓሞምን ዘሎ። ሕድሪ ቀዳሞት ከተግብሩ ሓላፍነት ክስከሙ ዝግብኦም ንሳቶም እዮም ነይሮም። ግን ናይ ግዜ ገደብ ኣብ ዘይብሉ ግዱድ ባርነት ተቖሪኖም ገላዩ ምልኪ ኮይኖም ኣለዉ። ተማሂሮም ኣብ ዝብጻሕ ከይበጽሑ ኩሉ መገድታት ተዓጽይዎም፣ ተመርዕዮም ተደርዕዮም ወሊዶም ከይዝምዱ፣ ብደቆም ከይከብዱ ዕድል ኣይተዋህቦምን። መጻኢኦም ከይሰርዑ፣ ዝወለድዎም ከየዕብዩ፣ ዘዕበይዎም ከየምህሩ፣ ዕረፍቲ ብዘይህብ መንግስታዊ መደባት ማእቶት፣ ብዘይ ደሞዝን ዓስብን ኣብ መሳርዕ ዕስክርና ተጸሚዶም ኣለዉ። ጭንቀት ብዘስዓቦ ምኽንያት ከኣ ኣደዳ ስኽራንን ንሱ ብዘስዕቦ ስሕታን ግዳይ ሕማማት መውስቦን ኮይኖም ይሳቐዩ ኣለዉ። ብምሒር ሕሰምን ምረትን ምስ ሓለፍቶም ተጋጭዮም ኣብ ዘይውዱቕ ዝወደቑን ኮብሊልኩም ሓኪልኩም ተባሂሎም ኣብ ፈቐድኡ ሰናጭሮን ጎዳጉድን ተቐይዶም ዘለዉ መንእሰያት ውሑዳት ኣይኮኑን። እቶም ሃገሮም መሪራቶም እግሮም ብዝመርሖም ዝነፈጹ ከኣ ካብ ዶባት ሃገሮም ጀሚርካ ኣብ ዘዝኸድዎ ብቐስቲ ምልክን ስደትን ይህደኑ ኣለዉ። ብሰሃራን ባሕርን ሲናይን ዘጋጥሞም ዘሎ ህልቀትን ጥፍኣትን ቀለም ባሕርን ብራና ሰማይን ዘይኣኽሎ ኣዘንቲኻ ዝውዳእ ታሪኽ ኣይኮነን። ብሓፈሽኡ መንእሰያትና ኣይጠዓሞምን ዘሎ። ኩሎም እቶም ስልጣን ሒዞም ዘለዉ ብጾትናን መዘናታትኩምን፣ እቲ ካብ ንቡር መስመር ወጺኡ ብምልኪ ዝመርሕ ዘሎ ፕረዚደንትን በምዑት ደቆም ይጻወቱ ከም ዘለዉ ኣይርድኦምን ዘሎ። ይኹን እምበር፣ እቶም ንርሁው መጻኢኦም ኣብ ውሽጢ ሃገሮም ክወዳደቡ ዕድል ዘይረኸቡ መንእሰያትና፣ ኣብ ግዳም ኣብ ስደት ምስ ወጽኡ፣ ንኹሉ እቲ ዘጋጥሞም ናይ ስደት ብድሆታት መኪቶም ክጠራነፉን ክወዳደቡን ጀሚሮም ኣለዉ ምስ በልክዎም፣ ክቕጽል እናሓሰብኩ፣ ኣትዮምዎ ካብ ዝጸንሑ ዓሚቕ ሓሳባት ተበራቢሮም፣ ዘረባይ ንኽቕጽል ብተስፋ ጠሚቶምኒ። ይኹን እምበር፣ ኢለ ገምጋመይን ዘለኒ ሓበሬታን ከካፍሎም ዘረባይ ክቕጽል እናሓሰብኩ፣ ናይ ልበይ ግዲ ተረዲእዎም ኮይኑ፣ ክሳብ እዛ ብስራት እዚኣ እትነግረና፣ እዛ ሃገር እንታይ ክትከውን እያ ዝብል ሻቕሎት ነይሩና እዩ። እንተኾነ፣ ሃገርን ህዝብን ይደኽሙ እምበር ኣይጠፍኡን እዮም። ዋላ እውን ኣሎ ብዝበሃል መሳርሒ ህዝቢ ከተጽንት እንተፈተንካ፣ ህዝቢ ኣይጸንትን እዩ። ስለ ዝኾነ፣ ሃገርና ተስፋ ኣለዋ። ስለዚ፣ ሓደራ ነዞም ካብ መሬቶም ርሒቖም ዝወዳደቡ ዘለዉ መንእሰያትና፣ እቲ ንሕና ኣብ እዋን ቃልሲ ዝፈጸምናዮ፣ ደድሕሬና እናሰዓበ ዘሳቕየና ዘሎ ጌጋታት ከይፍጽሙ ሓደራ በለልና። ዕድመ ንጽቡቕ ኮነ ንሕማቕ ናይ ገዛእ ርእሱ ድፍኢት ስለ ዝህልዎ፣ ምኽርን ምዕዶን ዓበይቲ ኣሕዋቶም ተቐቢሎም፣ ንሓድሕዶም ክከባበሩን ተሓባቢሮም ክሰርሑን፣ ሕድርኹም፣ ሕድሪ ጎረሮኹም ኢሎምኹም በለልና ኢሎምን ኣለዉ ኣርካናት ኤርትራ እሞ መልእኽቶም ተቐበሉ። ልእኽቲ ኣርካናትን ጀጋኑን ካብ ሸላታት ኤርትራ፣ ብጸይትኹም ጓል ደንደን። ስዉእ ተዛሪቡ፣ ተዛሪቡ፣ ሽደናይ ነዲሩ፣ መርድእ ናይ ውሉዱ ሲናይ ተነጊሩ። እታ ዋዕሮ ተዳኽያ፣ ተዳኽያ፣ ዓቕላ ጸቢብዋ። ህልቂት ላምፓዱዛ መርድእ በጺሕዋ። ንኡሰይ ኣድሚጹ፣ ኣድሚጹ፣ ከይነቐጸ ደሙ። ኣውያት ንቕንቕኡ ሕድሩ ተጠሊሙ። መቓብር ጨዲሩ፣ ጨዲሩ፣ ብዓውታን ኣድሚጹ። ሕድሪ ተጠሊሙ፣ መትከል ተረጊጹ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ሰሉስ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ዝኸበርኩም ሰማዕትና፣ ምስ ራድዮ EYSC ኢኹም ዘለኹም። ሎሚ ሰንበት 28 መስከረም 2014 ዓመተ ምህረት እዩ። ራድዮ EYSC ብምኽንያት ዓሚ ከምዚ እዋን ኣብ ዕለተ 3 ወርሒ ጥቅምቲ 2013 ዓመተ ምህረት ብዘጋጠመ ህልቂት ላምፔዱዛ ፍሉይ መደብ ኢና ሒዝናልኩም ቀሪብና ዘለና። ሰናይ ምክትታል ይግበረልና። ቃል EYSC። ቃል መንእሰያት ንለውጢ። ካብ ህልቂት ኣብ ፈቐዶ ባሕሪ ንሓርነትና ንቃለስ ኣብ ሃገርና ብኽብሪ። ዓሚ ከምዚ እዋን ንዓለምና ዘስደመመ ህይወት 369 ዜጋታት ኤርትራ ዝወሰደ ህልቂት ላምፔዱዛ ኣጋጢሙ። እዞም ኣብ ገማግም ኢጣልያ ቀሪቦም ተስፋ ህይወትን ድሕነትን ኣጫንዮም ዝተኾልፉ ዜጋታትና ወትሩ ኣብ ኣእምሮናን ልብናን ይዝከሩ ኣለዉ። ዕሸላት መንእሰያት ኣብ ንኡስ ዕድሚኦም ተኸሊፎም፣ ነፍሰ ጹር ኣደ ኣብ ማእከል ባሕሪ ንኽትዛረበሉ ብዘስደምም ኣብ ከብዳ ዝነበረ ህፃን ተገላጊላ፣ ምስቲ ብዕትብቱ ዘይተፈለያ ዕሸል ወዳ ሞይታ ተረኺባ። ጎድኒ ጎኒ እዚ መሪር ህልቂትን ሓዘንን ድማ ስርዓት ህግደፍ ዘይሕጋውያን ኣፍሪቃውያን ስደተኛታት ኢሉ ብቲቪ ኤረ ዘባጨዎ ናይ ንዕቀት ጫሌዳ ኣይረሳዕናዮን። እዚ ተተቲሩ ዘይስተር ስርዓት ግና ካብ ቀዳማዩ ዳሕራዩ ይገድድ። ንህልቂት ናይዞም ዜጋታት ሃገራዊ ትራጀዲ ክንሱ ህግደፍ ባንዴራ ለጣቕ ከብለሎም ኣይፈቐደን። ከም ንቡር ባንዴራ ኤርትራ ኣብ ፍርቂ ክስቀል፣ ሬሳታት ዜጋታትና እውን ናብ ሃገሩ ብኽብሪ ክምለስ ምስ ተገብአ፣ ስርዓት ህግደፍ ግና ንኹሉ ዕጭ ሓንፈፈኒ ኢሉ ኣቕቢጹ። ህልቂት ላምፔዱዛ ኣብ ሓንቲ ደቂቕን ህሞትን 369 ሰባት ስለ ዝሰኣናሉ እምበር፣ ብቕድሚትን ድሕሪን ላምፔዱዛ ኣሽሓት ዜጋታት ኤርትራ ተቐዚፎምን ይቕዘፉን ኣለዉ። ስርዓት ህግደፍ ነዚ ጠንቂ ስደትን ቅዝፈትን ኤርትራውያን መንእሰያት ኣለልዩ ፍታሕ ከምጽእ እዩ ኢልካ ምጽባይ ዕሽነት ወይ እውን የዋህነት እዩ ክኸውን። ህግደፍ ካብ መንእሰይ ኤርትራ ከጋጥሞ ዝኽእል ተጻብኦን ምንዕዓብን ኣዝዩ ስለ ዝሰግእ፣ ምውሓዝ መንእሰያትና ናብ ስደት ከም መፋኹስቲ ዕዳ እዩ ዝሪኦ ክበሃል ይከኣል። ኢሳያስ ስጋብ ዝሃለወ፣ መዓልታዊ ዋሕዚ ኤርትራዊ ናብ ስደት፣ ሞት መንእሰያትና ፈቐዶ ባሕርን በረኻታትን ክቕጽል ምዃኑ ምንም ዘማትእ ኣይኮነን። እዚ ህልቂት ጠጠው ዝብል፣ ስርዓት ኢሳያስ ካብ ምድርን ካርታን ኤርትራ ምስ ዝሕከኽ ጥራይ እዩ። ኤርትራዊ መንእሰይ፣ እዚ ጽባሕ ዘይበሃሎ ሃገር ካብ ገባቲ ውልቀ መላኺ ኣናጊፍካ፣ ወናኒ ሰላምን ራህዋን ንኽትከውን እቲ ግዜ ስለ ዝኣኸለ፣ ካብ ህልቂት ኣብ ፈቐዶ ባሕሪ፣ ንሓርነትና ንቃለስ ኣብ ሃገርና ብኽብሪ ኢልካ ብነድሪ ንኽትለዓል፣ ማሕበር ኤርትራውያን መንእሰያት ንለውጢ ይጽውዕ። ቃል EYSC። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰየ እሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰየ እሚነዮ። ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እህታ ንብዓትና፣ መሳ ሓጎስና ድዩ ጓሂ ክደግመና? ኣነስ ክነግረኪ ሓቂ ብዘይቀልዓለም፣ እዚ ኮነን ኢሎም ተጋጊኺ ዓለም። ዝወለደት ማህፀን መኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ኣሕዋተይ ወሲድክዮም፣ እንታይ ወዲኤ ነብሰየ እሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና በሊ ንእስነትና። ጎርዞ ትርፊ ገዛ ምስ ዓርከ መሰታይ፣ ካባይ ፈሊኽዮም ኣቑሪርክዮ ጎነይ። ናይ ሕሉፍ ንብዓተይ ገና ከይነቐጸ፣ ነዚ ፈዲቕዮም ክንዲ መርዓ ሕጸ። ሓጎስን ፍሽኽታን ኣርሒቕኪ ካብ ቅድመይ፣ ምስ ቃንዛን እህታን ጌርክዮ ምሕዳረይ። ኣንጻር ዝፍርድኺ ከመይ ዲኺ ዓለም ትማል ዝተጸፍዐ ግድን ሎሚ ክድገም። ሓደራ መላእኽቲ ሰማይ ገነት ክፈቱ ስለዞም ውፅዓት ፈጣሪ ሰማይ ኣብ ጽላል ኣዕቅሎም ኣብዚ ዝተበዲሎም ኣብ ሰማይ ኣኽብሮም። ዓለምና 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 ይኣክል ሓዘና ዓለምና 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 ሰላም ኩንልና ቃንዛና ሽግርና ጸገምና ይኣክል በልና ዓለምና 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 ሰላም ኩንልና ዓለምና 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 ሰላም ኩንልና ዓለምና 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 ሰላም ኩንልና ዓለምና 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 በሊ ንእስነትና። ስደት ሕጂ እውን መፍትሒ ኣይኮነን። እታ ቀይሕ ደም ኤርትራውያን ዝፈሰሳን ዓጽሚ ኤርትራውያን ዝተኸስከሳን ናጽነት ኤርትራ ዓንዲ ሕቖኣ መንእሰይ እዩ። ሃገር ብዘይ መንእሰይ ህላዌኣ ውሕስነት የብሉን። መንእሰይ ወለዶ እምበኣር ተረካብ ሕድሪ ስለ ዝኾነ ዓቢ ሓላፍነት ኣለዎ። ነዚ ሓላፍነት እዚ ክስከም ከኣ ከም ዝሓለፉ ኣቦታቱን ኣዴታቱን ንሽግር፣ ንጸበባ፣ ንጥሜት፣ ንማእሰርትን መቕተልትን ተጻዊሮም ሃገር ዘውሓሱ መንእሰይ ወለዶ ሓርነት ከውሕስ እንተኾይኑ ክጻወር ግባእ። ከምቲ ቀዳሞት ዝበልዎ ድሕሪ ኣቦኻ ሞት ግዴኻ፣ መንእሰይ ኩሉ ምእንቲ ሃገሩ ክብል ንዝኾነ ይኹን ሃገራዊ ሓላፍነትን ሕድርን ክርከብ ግዴታ ኣለዎ። እዚ ማለት ሃገርካ ጠንጢንካ ንስደት ምምራሕ መፍትሒ ኣይኮነን ማለትና እዩ። ኣብ ምድረ በዳ ኾነ ኣብ ባሕሪ ብዝሃልቁ ዘለዉ ኣሓትናን ኣሕዋትናን ዝጉዳእ ህዝብናን ሃገርናን እምበር እቲ ውልቀ መላኺ ኣይኮነን። እዚ ብርሰት ድማ መወዳእትኡ ንጠቕሚ እቲ ውልቀ መላኺ ስርዓት እዩ። ምኽንያቱ ንሱ ኩሉ መንእሰይ ተጸንቂቑ ሃገሩ ክገድፍ እዩ ድሌቱ። ነዚ ተገንዚብና ኣብ ዘለናዮ ደው ኢልና ብምጽናዕ ነዚ መላኺ ስርዓት እዚ ክንኣሊ ኢደይ ኢድካ ኢልና ተቢዕና ክንቃለስ ኣለና። ተመክሮ ደቂ ፍልስጤም መምሃሪ ይኹነና። ራህዋን ቅሳነትን ናጽነትን ሓርነትን ኣብ ኢድና እየን ዘለዋ እሞ ተሰዲድና ክነምጸን ኣይንኽእልን ኢና። ስለዚ ሽግርን መከራን ነበርቲ ኣይኮናን። ተጸሚምና ብትዕግስቲ እንተኸድናዮ ኩሉ ክሓልፍ እዩ። ሞት ብሞቱ ኣብ ሃገርና ምሟት ታሪኻዊ እዩ እሞ ካብ ባሕርን ምድረ በዳን ንሃልቕን ናውቲ ከብድና ንመሸጣ ካብ ዝውዕልን በጃ ሃገረይን ህዝበይን ክሓልፍ ዝብል ዕላማ ክንሕንገጥ ይግባእ። ተዓጺፍካ ሞት፣ ተዘርጊሕካ ሞት ከም ዝበልዎ ግና ካብ ሞት ሃዲምና ኣብ ዓዲ ጓና ኸይድና እውን ሞትና ኣይተረፈን። እንትርፎ ሬሳና ክነርሕቕ ካብቲ ናይ ሞት ዕጫ ኣብ እነምልጠሉ ዕድል ኣዝዩ ጸቢብ እናኾነ እዩ ዝመጽእ ዘሎ። ሕጂ እውን ትብዓትን ጅግንነትን ኣቦታትናን ኣዴታትናን ተሓንጊጥና እምቢ ንምልኪ ኢልና ሓርነትና ክውን ንምግባር ብሓደ ድምጺ ንለዓል። ነቲ ኣብ ውሽጢ ዓዲ ዝውላዕ ናዕታ ሓርነት ኩሉ ኣብ ስደት ዝርከብ ህዝብና ሓንጎፋይ ኢሉ ክቕበሎ ድማ ኣብ ሕቶ ምልክት ዝኣቱ ኣይኮነን። ዓወት ንውጹዕ ህዝብና፣ ውድቀት ንመላኺ ስርዓት። ሰለሙን ተስፋማርያም፣ ወዲ መሬት፣ ካብ ሆላንድ። በቲ ኣብ ልዕሊ ኣሕዋትና ዘጋጠመ ከቢድን መሪርን ሓዘን ተሰሚዕና እኳ እንተኾነ፣ ፍቓድ ኣምላኽ ኮይኑ ዝግበር ስለ ዘየለ፣ እግዚኣብሔር ከምታ ዝወሰድካዮም ኣብ ጽላልካ የዕቑቦም። ኣሜን። ጽንዓት፣ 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 ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። ጽንዓት፣ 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 ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። እስከ ንገረኒ፣ እስከ ንገረኒ፣ ከመይ ነይሩ ኣውያት ዛንታ ናዕልለኒ። ዕሸላት መንእሰይ ኣምዑት ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩብሊ ኣሰር ዘይተረኽቦም ኣበይ ከ ክንደሊ? ቀያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማፀን ሓደ እኳ ስኢና፣ ንበይና ተሪፋ ዘኽቲማ ከም ጓና። ስምብራት ናይ ሲናይ ከይሓወየ ቁስሊ፣ መሊሱ ገዲዱ ሊብያ ትሩቡሊ። ናይ ቀዳማይ ሓዘን ከይወፀልና ቃንዛ፣ ዕርበት ደጊሙና ባሕሪ ላምፓዶዛ። ናይ ቀዳማይ ሓዘን ከይወፀልና ቃንዛ፣ ዕርበት ደጊሙና ባሕሪ ላምፓዶዛ። ዕሸላት መንእሰይ ኣምዑ ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩቡሊ ኣሰር ዘይተረኽቦም ኣቦይ ከኽንደሊ። ያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማህፀን ሓደ እኳ ስኢና፣ ንበይና ተሪፋ ዘኽቲማ ከም ጓና። ኣፍ ኣውፅእ ተዛረብ ደሴት ላምፓዶዛ፣ ኣብቲ ኸውታ ለይቲ ሓያል ድምፂ ቃንዛ። ኣብቲ ኸውታ ለይቲ ኣውያት ዶ ሰሚዕካ ቆልዓ ምስ ሰበይቲ? ሽደናት ሓሊፎም ኩሎም በብሓንቲ ደቂ ሓላል መሬት ደቂ ህያወይቲ። ኩልና ከም እንዝክሮ፣ ህልቂት 369 ዜጋታትና ኣብ ላምፔዱዛ ምስ ኣጋጠመ፣ እታ እንትርፎ ሓሶት ሓቂ ዘይትፈቱ ቲቪ ኤረ፣ ነዞም ግዳያት እቲ ሓደጋ ዝኾኑ ኤርትራውያን ደቂ ሃገር፣ ዘይሕጋውያን ኣፍሪቃውያን ስደተኛታት ክትብል ንመንነቶም ክትክሕዶ ፈቲና እያ። እዚ ክሕደት ኣብ ህዝብና ፍሉይ ቁጥዐ ፈጢሩ ጥራይ ዘይኮነ፣ ብዙሓት ኣስቂጦም ዝዕዘቡ ዝነበሩ ኤርትራውያን እውን ኣብ ዝካየድ ዘሎ ፍትሓዊ ቃልሲ ንኽሳተፉ ደሪኹ እዩ። እምበኣርከስ፣ ኣብቲ እዋን ብክሕደት ቲቪ ኤረ ካብ ዝተቖጥዑ ናይ ሓደ ስነ ጥበባዊ ፋሲል ተስፋይ ብዛዕባ ቲቪ ኤረ ዘቕረባ ግጥሚ ቀጺልና ነቕርበልኩም። ኣየ ቲቪ ኤረ፣ ብናይ ትማሊ ዜናኺ ሓኒኸ ሓፊረ። ድምጺ ህዝብኺ ንስኺ ኤርትራዊት ልሳን፣ ሓቅን ርትዕን ዝጭርሖኺ ተዛሪብኪ ሽሕጣን። በቃ ከምዛ ተራ ክሳራ ዝኸሰርና፣ ሞቶም ይኣይ ሞት ከልቢ ኮይኑ ልሳንኪ ኣርሚሙና። ዘይሕጋውያን ስደተኛታት ሰሚኽዮም በቃ ከምዛ ጓና። ዜጋታት ቀርኒ ኣፍሪቃ ሰሚኽዮም ኤርትራውያን ምባል ከቢዱኪ። ተዓዚበኪ ቲቪ ኤረ ማዕሪኡ ከኣ ክሒበኪ። ዓለም ብዓለሙ ድነ ሓዘን ጋሪድዎ፣ ብኽሳራና ተሰናቢዱ ኣርሚምዎ፣ ክቐብር ክረድእ ብኽብሪ ከልዕሎም፣ ንስኺ ግን ኣጽቂጥኪ ፋዕራ እኳ ኣይገበርኩሎም። እምበር ትማሊ ትማሊ፣ እወ እቲ ትማሊ ዝርሳዕ መዓስ ኮይኑ፣ መን ከም ኤርትራዊ መንእሰይ ክትብሊ፣ ዛንታ እዛ ሃገር ዛንታ መንእሰያት ከም ዝኾነ፣ ንናጽነት፣ ንልኡላውነት፣ ንህንጸት ሃገር ዘይተዳነ፣ ሎሚ መሬት ከም ኣፍ ዕንቁ ኮይና እኩት ልኩት ምስ በለቶ ተዓፊና፣ ስደት መሪጹ ስደት እንተሓሸ፣ ናብ ዘይፈልጦ ጥፍኣት እንተገሸ፣ ክንዲ ተስቆርቁሪ ብዛዕባ ፍታሕ ተዕልሊ፣ ስሙ ነኣኢስኪ ስሙ ክተቕልሊ፣ ኣይፋልክን ቲቪ ኤረ፣ መልስሉ ደኣ። ስነ ጥበባዊ ፋሲል። መን ይንገር? ፍርሂ፣ ተስፋ፣ ጸሎት ተሓውሶ፣ ጸላም ለይቲ ከላእ ከላእ ይደቀሶ። ብሓሳብ ኣርሑ ከተቋምት፣ ንዘርሓት ውላዳ ክትጥምት። ተካል ርካብ እዩ የዕንታ ክነብዕ፣ ዘይጸገበቶ ወሊዳ ከተብቅዕ። ምስሉ ብዓይና ኣብ እዝና ቃላቱ ክረኣያ ሓሊቡ ልባቱ። ኣደይ፣ ኣደይ ገዲፈኪ ምኽያድ ከቢዱኒ፣ ግን ከኣ ኣብዚ ምንባር መሪሩኒ። ኣይሰሪሐ ጸገምኪ ክኣሊ፣ ኣይተማሂረ መጻኢ ከላሊ። ወላዲተይ፣ እቲ ትምኒት ባህጋ ዊንታ ልባ ከይተመልአ ተሪፉ ሓሳባ። ውላደይ ኢላ ከይመለሰት ብቓል፣ ምስ ናፍቖት፣ ምስ ምሒር ምሽቓል። ከመይ ኮን ይህልው? ኣበይ ኮን ይህልው? ክንዲ ቃል ወይ ክንዲ ዘረባ ንኽትገልጽ ብልብዓት ዝቐርባ። ተስፋ ጌራ ደጊማ ምስ ጸሎት፣ ምስ ዝረሓቐ ውላዳ እንዳዕለለት። ጸላም ሎሚ ጽባሕ ተወግሐ፣ ካብቲ ጸላም ዝገድድ ጸንሐ። ፍጹም፣ ፍጹም ምእማኑ ስለ ዘሸግራ፣ ነዚ ዘጋጠመ ሎሚ መን ይንገራ? ፍጹም ምእማኑ ስለ ዘሸግራ፣ ነዚ ትራጀዲ ሎሚ መን ይንገራ? ካልድ ኣደም። መን ይንገር? ብእምሮ መንእሰያት ይፃወቱ ኣለዉ ህግደፍ። ሕቶ ኣለኒ ኣነ ዝምልሶ እንድዒ፣ ዘመን ዝፈጠሮ ዘመን ዝኸዳዒ፣ ብኹሉ ዝጉሰ ዝሰኣነ ወግዒ፣ ውሽጢ ውሽጠይ ገና ዘስኣነኒ ጸግዒ፣ ኣብ ኣለዉ ኣዕሩኽተይ ሱብ መተዓቢተይ፣ ኣብ ውዑይ ኣብ ዝሑል ሽግር መኻፍልተይ፣ ኣብ ኣላታ ጎርዞ ኣደይተይ ብጸይተይ፣ ኣብ ኣላታ ዋዕሮ እታ መዋፍርተይ፣ ደሃዮም ስኢነ ኣሕዋተይ ኣዕሩኽተይ፣ ሸገርገር ሸቐልቀል ኮይኑ መናብርተይ። ኣነ ሽግርካ ከይትጻወር ዋላ ነታ ምስ ኣምላኽ ከምተን ደቂ ቅንፍዝ ሕቑፎ ኣደ ኣሽኹ ሰላም ከሊእዎ፣ ሰላም ህድኣት ፍቕሪ ፍጹም ሃዲምዎ፣ ሕቑኡ ሂብዎ። ከምተን ደቂ ዛግራ ፋሕ ጭንግራሕ ኢሎም ብትንትን ኣትይዎም፣ ኣብ ዓድና ኣብ ግዳም ሽግር ኩርኳሕ ናብራ ተባራሪዎ። ስለዚ እቲ ህዝቢ እንድሕር ጸኒቱ፣ እቲ ህዝቢ እንድሕር ፋሕፋሕ ኢሉ፣ እታ ሃገር እውን ከም ሃገር ክትቅጽል ኣይትኽእልን። ኣነ ዝሓውኻ፣ ንሳ ዝሓፍትኻ፣ ቃንዛ እህታኻ ዝድብስ ስኢንካ፣ ብሽግር ብሽግር ክትፈትሖ ፈቲንካ፣ ኣብ ጸምጸም ሰሃራ ህይወት ጠሊሙካ፣ ኣብቲ ገባት ባሕሪ ማዕበል ሰሊጉካ፣ ወይ ከመላስ ኣውያት ጋዶ ዝረኸብካ፣ ኣብቲ ጨካን ሲናይ ዕዳጋ ወሪድካ፣ ኣካልካ ክጉዘን ንቡር ሓሪሙካ። ስቕ ኢልካ ከም ገዛ ገዛ ዝሓልፍ ነገር ኣይኮነን። ቀሊል ነገር ኣይኮነን። ጽባሕ ንግሆ ክንተሓሓዝ ኢና። ጸሊም ታሪኽ እዩ። ሕቶ ኣለኒ ኣነ ዝምልሶ እንድዒ፣ ዘመን ዝፈጠሮ ዘመን ዝኸዳዒ፣ ብኹሉ ዝጉሰ ዝሰኣነ ወግዒ፣ ውሽጢ ውሽጠይ ግና ዘስኣነኒ ጸግዒ፣ ኣብ ኣለዉ ኣዕሩኽተይ ሱብ መተዓቢተይ፣ ኣብ ውዑይ ኣብ ዝሑል ሽግር መኻፍልተይ፣ ኣብ ኣላታ ጎርዞ ኣደይተይ ብጸይተይ፣ ኣብ ኣላታ ዋዕሮ እታ መዋፍርተይ፣ ደሃዮም ስኢነ ኣሕዋተይ ኣዕሩኽተይ፣ ሸገርገር ሸቐልቀል ኮይኑ መናብርተይ። ክቡራት ሰማዕትና፣ ናይ ሎማዓንቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደብና ስጋብ ንራኸብ ብሰላም ቀንዩ። ሽግር ታሪኽ ኮይኑ ነብር። ሕጂ ልቢ ነዕቢ ሓወይ ሓብተይ ንበል።